اسكي نزا فيديو بتعقستي تخطاتلنا يا نملس ክርስቶስ ኢየሱስ ፈራድን በይ አማላጅ የሆነኝ ካይል መጻት ምፍትይ ለዘመናት ተዓምልና ወሕ ዘመናት ልጸንሐ አስተምሮዩ መበገሲው ካይሉሎ ነገር ግን ምንም ልፍለጥ ነገር የለኝ ማለት ክርስቶስ ኢየሱስ እሲ ኦፍ ኮርስ ፈራድዩ ግን አማላጅ የሆነኝ ልተሃለሉ ማለት ሃመይ ላይክ ሃመይ ታይማ ነሩና መምጾ ሚስጥር ካብ ሰማያት ሰማይ ወሪዱ ሰው ኮይኑ ተወሊዱ ካብ ድንግል ማርያም ሰው ኮይኑ ተወሊዱ ዝኹሉ 31 ዓመት ምናምን መከሩ በሊዑ ኣብ ላይ ኃጢአቱ ኃጢአት ኮይኑ ኣብ መስቀል ተሰቀለሉ ትርጉም እሲ ታይ ነሩ ማለት እዩ ወይስ ሞይቱ ልቀረ የሞት ይኩ ተላዒሉ ቆዩ ላይክ ኣብ ሳልሳይ መዓልቱ ተላዒሉ እዩ ሞት ኮ ስዒሩ እዩ ኣብ መንግስት ኣምላኽ ኮይኑ ያሕዚ እና ብሽሙል ለአመኑ ተኾይኑ ለየማልደና ፖይንቱ ማታ እዩ ና ክርስቶስ መምጾ ማለት خالوت አካላት ና ምልጃ ስራሕ ና ነብስ ምድሓን ምልጃ ስራሕ ለሰርሑ ተልኾነ ነይሮም ሲ ትርጉሙ ማታ እዩ ናዩ ምምጻ ምንም ሰንስ ለይውሉ ኮዩ ካውለ መጽሐፍ ቅዱሳዊ አስተምሮ ይኾነ ካበይ መጽዩ በይዛኹም ካበይ መልመጸ መልስለይ ብስማ ወወልድ መንፈስ ቅዱስ አሐድ አምላክ አሜን። እና እግዚአብሔር ቤተሰብ ናይ አዲና ናይ ቅድስት ማርያም ናይ ሓደራ ደቂ ብሉል እግዚአብሔር ፍጹም ሰላምታ ከመይ ጸኒሓትኩም ስለዚህ ሓፍስና ዝተናገረቶ ኩሉ ሰሚዕና ተመሊስና ኣለና ስለዚህ ንሕና ድማ ከም ናይ ኦርቶዶክስ ተዋህዶ አስተምህሮ ከም መጽሐፍ ቅዱስ አስተምህሮ ብዛዕባ ኢየሱስ ክርስቶስ ታይ ዝብል ፈራዲ ድዩ አማላዲ ዝብል ትምህርቲ ክንከይድና ስለዚህ ሓፍትና ዘልዕለቶ መሰረታዊ ሓሳባት ኣለዉ ስለዚህ ንሳቶም ተንቲና መጽሐፍ ቅዱስ ከንታይ ይብል ዝብል ክንሪኢና ስለዚህ ብዝተኻለ መጠን ብጽሞና ክትከታተሉ እዚ ቪዲዮውን ናብ ኩሉ ንኽባጻሕ እቲ ክግበር ዝግባእ ነገር ኩሉ ክትገብሩ ብትሕትና ዝሓትት ስለዚህ ኢየሱስ ክርስቶስ ፈራድን በይ አማላዲ ኣይኮነን ዝብል ትምህርቲ ካበይ ዝመጸ እዩ እያላ ተሓትት ካበይ ዝመጸ እዩ ስለዚህ ፈራድ እዩ አማላዲ ኣይኮነን ዝብል ትምህርቲ ካበይ ዝመጸ እዩ እዚ ትምህርቲ እዚ ንነዊሕ ዘመን ጸንሐ እዩ ብዙሕ ግዜ ዝገበረ እዩ ስለዚህ ሓድሽ ኣይኮነን ስለዚህ ሓድሽ ዝኸውን ዘሎ ኢየሱስ ክርስቶስ አማላዲ እዩ ዝብል እዩ ስለዚህ ንስኺ ኢኺ ካበይ ኣምጺኽዮ እዚ ትምህርቲ እዚ ሓድሽ እንድሕር ተኾይኑ ሐዋርያት ዘይሰበኽዎ ድሕሪ እግር ሐዋርያት ዝተኸተሉ ቅዱሳን ኣቦታት ዘይሰበኽዎ ሓድሽ ትምህርቲ ካበይ ኣምጺኽዮ ካበይ የምጽኹም ባጠቃላይ አፍትነሃት እምነት ቦታ ዘለው ካበይ የምጽኹም ሓድሽ ትምህርቲ ካብ ሐዋርያት ዘይመጽ ናይ ሐዋርያት እግር ተኸቲሎም ሐዋርያት ናይ ጎይታና ኢየሱስ ክርስቶስ እግር ተኸቲሎም ዝተማሃሩ እዮም ድሕሪ ሐዋርያት ዘለው ቅዱሳን ብምሎም ድማኒ በሐዋርያት ዝተማሃሩ እዮም ስለዚህ ናይ ቀደም ክበሃል ከሎ ቀደም ዝነበሩ መን እዮም ነዊሕ ዘመን ዝገብሩ መን እዮም ተልና ሐዋርያት ንቆጽር ድሕሪ ሐዋርያት ከኣኒ ናይ ሐዋርያት እግሪ እንዳተኸተሉ ሐዋርያት ዘምህርዎም ሐዋርያት ዘብቅዕዎም ሐዋርያት ዝሸምዎም አገልገልቲ ቤተ ክርስቲያን ከኣኒ እዚ ቃል እዚ እንዳሰበኹልና መጽኦም ስለዚህ ከም እንዳለ ድማኒ አባና በጽሑ ስለዚህ ንሕና እውን ናይ አቦታትና እምነት ናይ አቦታትና ሃይማኖት ተኸቲልና እቲ ንሶም ዝሰበኽዎ ስብከት ምስ መጽሐፍ ቅዱስ መረጋገጽ ሒዝና ድማኒ ንሱ ንሰብኸለና ስለዚህ ካበይ ዝመጽ እዩ እንታይ ካብ አቦታትና ካብ ሐዋርያትን እግረ ሐዋርያት ዝተኸተሉ ቅዱሳን አቦታትን ዝመጸን መጽሐፍ ቅዱሳዊ አስተምህሮን ምዃኑ ኢና ክንዛረብ ደሊ ማለት እዩ ስለዚህ ቅጽለ ቢላውን ንሕና ፈራድ እዩ ክንብል ከለና ንሳ ድማኒ አማላዲ እዩ ያትብል ዘላ ስለዚህ አማላዲ ንምዃን እተቀርቦ ከም ሓደ መርትዖ ንሱኮ ሞይቱ ኣይተረፈን ካብ ሙታን ተስኡ እዩ ካብ መቃብር ተስኡ እዩ ኣብ መንግስቲ አምላኽ እዩ ዘሎ ትብል ቀዳማይ ነገር ንሕና ፈራዲ እዩ ንብሎ ዘለና አማላዲ ኮነ ንብል ዘለና ካብ ሞት ስለስተሰዩ ስለዚህ አሞት ተስተርፍ ነይሩ ዳ አምላክ ክባሃል ነይሩ ማለት ዲ ወይ ፈራድ ንክባሃልስ አሞት ተርፍ ነይሩ እዚ ሓደ ካፍታ አስተምህሮ ባዕሉ ጉጉይ ዝኾነ ስለዚህ እቲ መሰረቱ ካብ ሞት ሙትሱ እዩ ንአምላኽነቱ መረጋገጽ ምክንያቱ ሓደ ሰብ ፍጡር ዝኾነ ብናይ ባዕሉ ስልጣን ካብ ሞት ክትስእ ስለ ዘይኽእል ስለዚህ ብስልጣኑ ካብ ሞት ሙትሱ ንአምላኽነቱ መረጋገጽ እዩ ሓደ ማለት እዩ ስለዚህ እሱ ፍጹም ሰብ ፍጹም አምላኽ እዩ ኢልና ፍጹም አምላኽ ክንብል ከለና ካብ ሞት ብምትሱ ስልጣን ናይ ባዕሉ ምዃኑ መረጋገጽ እዩ ስለዚህ ተስኡ ኮዩ
ኣብ መቃብር ይተረፈን ዝብል ኣምላኽ ንኽኸውን ወይ ከዓ ፈራዲ ንኽኸውንስ ኣብ መቃብር ክተርፍ ነይርዎ ማለት እዩ ዝብል ሕቶ ከልዕል ይኽእል እዩ ካብኡ ቆፅለ ቢላ መንግስቲ ኣምላኽ እዩ ዘሎ ወንስ በዓል ኣምላኽ ኣይኮነን ኣብ መንግስቱ እዩ ዘሎ ኣብ ናይ ባዕሉ መንግስቲ እዩ ዘሎ ስለዚ ኣምላኽ ይባዕሉ ስለዚ ኣብ ናይ መንግስቲ ኣምላኽ ንሕና መንግስቲ ኣምላኽ ወረስቲ ኢና ባዕሉ ኣምላኽ ኣዘዳለወልና መንግስቲ ሰማይ ዘሎ ንዑ ንሕና ወረስቲ ኢና እሱ ዘለዎ ግን ኣብ ናይ ባዕሉ መንግስቲ እዩ ዘሎ ስለዚ እቲ ብየማን ክርስቶስ ዝተሰቐለ ወንበዴ እውን ንጎይታና ኢየሱስ ክርስቶስ ክልምኖ ከሎ ብመንግስትኻ ብዝመፃኻ ዘክረን እዩ ዝበለና በዓል መንግስቲ እዩ ባዕሉ ድማ ኣምላኽ ምዃኑ ኢና ክንዛረብ ንደሊ ስለዚ እዛ ኣስተምህሮ እዚ ካበይ ከም ዝመፅእ ንገሩኒ መጽሓፍ ቅዱሳዊ ኣይኮነን ዝበልክዮ ጽኒል ክንድሕር ሰሚዕኸና ዝሰምዕ ልቢ ዝሰምዕ እዝኒ እንድሕር ሃሊኪ መጽሓፍ ቅዱስ እንታይ ይብል ብዛዕባ ጎይታና መድሓኒትና ኢየሱስ ክርስቶስ ዝብል ክንገልጽ ኢና ስለዚ እቲ ናትኪ ትምህርቲ ሓድሽ እዩ እቲ ንሕና ንዛረቦ ግን ሓድሽ ኣይኮነን ስለዚ ነይና ኣዩ መጽሓፍ ቅዱስ ድግፍ እንተ ሓድሽ ትምህርቲ ድዩ ስለዚ ካበይ ምጽእ ይብል ከለና ትኩን መሰረት ይብል ናብ ዕብራውያን ምዕራፍ 13 ቁጥሪ 9 ببوزح زعيناتو بزي تلمده حدش تمرتي ايتتالولين زي تلمده حدش تمرتي ايتتالولون تا مالتي زي حوارات زي سبخو اجر حوارات استخطلو قدسانه بوتات زي سبخو تمرتي حدش زخونه كيتتاللو نعو ايتكتلو يزو سلازي اتي نوح زمن زقصره تمرتي نوعينا هنكتل زغبنا سلازي حدش تمرتي مالت كاني حدش تمرتي كم زمص منافقان كم زلعلو زتاللو كم زلعلو بمنفس قدس منصر سلازر ايون غويتنا ايوس كرسس بعلو بقالو ابس زارو اونغلي ماتيوس معرف 7 قصر 15 بوشتوم منطلتي تخالو انهالو اباغي مسيلون كاو زمصخم حسوت نبيات تطنقو يبل سلازي دحيرم زمصو حسوت كم زلو سلازي اباغي نخمسلو ناباغي قربت تخدينوم ወንጌል ሒዞም መጽሐፍ ቅዱስ ሒዞም ኢየሱስ ዝብል ሽም እንዳጸውዑ ካብ ዝመጽኹም ተኻሉ ተጠንቀቁ ዝብል አስተምህሮውን ጎይታና ኢየሱስ ክርስቶስ አምሂርና ይማል ስለዚ እዚ ድማኒ ንስኻትኩም ይኹም ማለት እዩ ምክንያት ሓደ ትምህርትኩም ሓድሽ ይኸውን ዘሎ ባዕልኸ በቃልክ ዝምስክርክዮ እዚ ዘመናት ዝቆፀረ ነውሕ ዝገበር ትምህርቲ እዩ ኢልክዮ ስለዚ እቲ ንዘመናት ዝቆፀረ ቅዱሳን አቦታት ዝሰበኽዎ ኣብ ዝተፈላለዩ መጽሐፍትና ዘለው ዝተሰፈሩ አቦታትና ኻኒ እቶም ቅዱሳን አቦታት እግረ ሐዋርያት ተኸተሉ ዝጻሐፍዎ ጽሑፍ ብዝግባእ ብዛዕባ ጎይታና ኢየሱስ ክርስቶስ አሚጠምልና እዮም ስለዚህ ንሱ ኻኒ ፈራድ ምዃኑ ፍጹም አምላኽ ምዃኑ እዩ ዝነገረና እንበር አማላድ ይኮነን ስለዚህ ትንስኽ ዝበልክዮ ትናይ ምልጃ ስራሕ ኣብዚ ምድሪ እዚ ኮይኑ ምክንያቱ ብሰንኪ ናይ አዳም በደል ንሕና ምስ እግዚአብሔር ተባኢስና ነርና ን5500 ዘመን ገነት ተዓጽያ ኩሉ ሰብ مسجابير تبعيسو أبارنت ينبر نيرو سلازي نتي بارنت نسو خاني نسبات نتي استجابر بدل ناس أخوص الفطور سلازي نبرة نسو بعلو ناي فطور سجا تواهيدو بتواهدو كابدنجل مريم بستواهدو سجان نفس وز نسيو بحاتير كموت بتصبي بدرة توسينا وزي مدرزي سلا نهنا بدل كبل كم تشنكرة كم تجرفة كم زموته سلازي أبز نجارزي نعرق إسرح يسرح نيرو مسمى نعرق نيرو مسبع عليه تعرقنا نيرو مسبع عليه تعرقنا سلازي إتها مسك الاستجاب سخافلة واقع نسانا عالم بملؤون نتبدل نسو دمسيسا نعنا نصح غيرتنا مسبع عليه تعرقنا نسبع على مسواتي بعلو مغربي تقبالي بعلو نتمسوات خوينو حنت جزين نحوارو سلازي أفت مسك الاستجاب سرح نعرق إسرح نايم ملار سرح نيرو سلازي عارسو مسبع علو نعنا يتعرقنا نيرو تعرقنا دم دحري دقيم نحنا ناي أدام بدل يبلنا أبز عالم زي تفتصيمو تخفيل حنت جزينا حوار أم مسكل بستخفل سرح أم مسكل بستخفل دم عالم كوني أدام بدل ناسي هامات دحر حجي زفرد بني أدام بدل زفرد فطر يلا سلازي بقويتنا بإيس كرسس بزي مأمانو آمينو بزي متماعو تهتأمي قدماني قدس سقون كوردمون بزي موسادو بمقبار بزي مفتصامون زفرودون تخوين نمبر بني آدم بدل زفرود يلا سلازي نتا استخفلت وقال ماني كمتناي بيلو كيدان مسواتي ببجزيو زخفلت يكونس حنسان حوارون استخفلت يا توديا اتانا من ميلاد سرح ابزا مدرزي ابز نور الله ساعات توديو دحري قويتنا ايس كريستوس
نموت شنيفو كاموت سي مسعرجة فراد بر دحريو أملا يكون مهنيات زسترها فسرح يقولن تفتصيمي كلنا قرماتي سلازم إحنا كلنا كوني آدم بدل دحيننا دحر حجي يسوع كريستوس أملا يكون أنتنا من الجاس راح استفتصمت أفتنا من درزنا ورلن زمانات سكاب عرقت زلوا استفتصمي دحري تفتصيمو ناس هنا دحيننا ماتي سلازم إحنا زدلة كوانا زدلة بقولتنا يسوع كريستوس مؤمن آمين كادماني متما تطمئ كادماني سجون دومون وسيدكا إتي زأمن كايو تأمن بمخان بجبري مجلاتي مات بزي إنك أني نازل العالم يوت كنوا ورسينا مات سلازي يسوع كريستوس نحنا حجي نولو فرادين بر أما لا ديكونن اتنين ملاد سرحو أو زمدرزي فتسيمي حجي أما لا دي انتلنا يو نبزع أنت أي كمال الناس خال اتحيز الناس نورا نحيات بارنت حنس أن حوارن استنقل يسوع سلازي كم تنابولي كدان علت زخفل مسوات علت زقرب ملجا يبلنا سلازي نسو حانس أن حوارن فتسيملنا أيو زبل إنا كنزارم دلي ماتيو سلازي مصحف قدس كنا نبب كلنا بزعا قويتنا يسوع كريستوس أب كالاي قرونتوس معرف حموشته كاب 16 جميرنا سكام مجرشا كنا نببينا مات سلازي سخاتم تقيلكم لعليلكم انببو أنا جن كاب 16 جميرة كان نببيه ماتي امبار كاب حزين دحار بسقاوي من قدي نحدكوا أين فلتنينا لكريستوس بسقاوي من قدي فلتنا يو انت نبرنا أكوا حزقنا كومو أين فلتنينا سلازي حاد أكوا بكريستوس انت حاليو نسو حدش فتراتيو اتي بولي حاليفو انه كله حدش كوين ايو ازي كلون كابتي بعلو بكريستوس غيرو زتعارقنا عقل قلوت عرقون كاب زهبنا እግዚአብሔር እዩ እዚ ከዓ እግዚአብሔር በክርስቶስ ገይሩ ንዓለም ምስ በዓሉ ከዓርቕ እንተሎ በደሎ ማይቆጽረሎምን አባናውን ቃል ዕርቂ አንበረ ስለዚ ንሕና ናይ ክርስቶስ መልእክተኛታት ኢና እግዚአብሔር ከዓ በአና ገይሩ ይዕድመሎ ክንዲ ክርስቶስ ኮይና ድማ ምስ እግዚአብሔር ተዓርቆና በልና ክንዲ ክርስቶስ ንልምነኩም ኣለና ንሕና በክርስቶስ تخافلت صدقي እግዚአብሔር ምን ተንከውን ነታ ኃጢአት ዘይብሉ ንዑኡ ከም ኃጢአት ገወረ ይብል ስለዚህ ኢየሱስ ክርስቶስ አብዚ በደንቢ ከሰምዖ ዝግበአና እንባር ካብ ሕጂ ንዳሓር በስጋዊ መንገዲ ንሓደኳ አይንፈልጦኒና ንክርስቶስ በስጋዊ መንገዲ ፈሊጥናዮ እንተነበርና እኳ ሕዝግና ከሙ አይንፈልጦኒና ስለዚህ ሓደ እኳ በክርስቶስ እንተሃሊ ንሱ ሓድሽ ፍጥረት ስለዚህ በስጋዊ ናይ ድንግል ማርያም ስጋ ተዋሂዱ ኣብዚ ምድርዚ ብስጋ ፈሊጥና ይኳን ተኾና ድሕሪ ዳጊም ግን ብኡ ንፈልጦ ይኮና ምክንያቱ ኣብዚ ምድርዚ ብዝነበረሉ ብዙሕ ነገር ተነጊርሉ እዩ ፍጹም ሰብ ፍጹም አምላክ ስለዝኾነ ስለዚ ብስጉኡ ጠሚው ብስጉኡ ደኺሙ ደቂሱ ተገሪፉ ሞይቱ ዝብል እዚ ብስጋ ዝተነገረ እዩ ማለት እዩ ስለዚ ብፍጹም ተዋህዶ መለኮት ብስጋ ጠሚው መለኮት ብስጋ ደኺሙ መለኮት ብስጋ ተገሪፉ መለኮት ብስጋ ሞይቱ ኢልና ንዛረበሉ እዚ ግን ድሕሪ ደጊም ብስጋ ንፈልጦ ኣይኮናን ምክንያቱ አፍተና አብዛ ምድር እዚ ዝነበረለን ብስጋ ተገሊጸ ዝነበረለን ዘመንን ድሕሪ ዕርገት ዘሎን ሓደ ኣይኮን ድሕሪ ንፈልጦ ቦ ኣይኮን ስለዚ እዚ ኣብዚ ምድር እዚ እንዳሃለወ ብስጋ ጠመየ ተገረፈ ደኺሙ ደቂሱ ዝብሉ ሕጂ ዝንገሩለ ኣይኮን ዝንገር ለይኮን ሕይ በአምላክነቱ በፈራድነቱ ኢና ንፈልጦ ማለት ስለዚህ እትና ዕርቂ አብ ክንዲ ክርስቶስ እግዚአብሔር በክርስቶስ ገይሩ ምስ በዓሉ ከም ዛዓተ ዓረቀና ሕጂ ድማ አብ ክንዲ ክርስቶስ ኮይና ንሕና ተዓረቁንለኩም ኣለና ስለዚህ እትናይ ምልጃ ስራሕ እትናይ ምትዕራቅ ስራሕ ንቅዱሳን ተባሂበሉ ማለት ስለዚህ ሐዋርያት አብ ክንዲ ክርስቶስ ኮይና ክብሉ ከለው ክርስቶስ ናቤ ከይዱ ስለዚህ ምክንያቱ እትናይ ምምላድ ስራሕ አፍታ በስጋ ተገልጽላ ኣብዚ ነበረላ ዘመን ጥራሕ ዝፍጸማ ስለዝኾና ስለዚህ መጽሐፍ ቅዱስ እዚ ይዝብለና ከምኡ አይንፈልጦን ከምኡውን አይንሰብኸን ስለዚህ ንሱ ንፍርዲ ከም ዝመጽእ ፈራድ ምዃኑ ድሕሪኡ አማላድ ዝብል ንጎይታና ኢየሱስ ክርስቶስ አይንገረሉን ማለት እዩ ኣብ ወንጌል ዮሐንስ ምዕራፍ 5 ቁጥር 22 ፍርዲ ዘበለ ንወዱ ሃቦ እንበር አቦ አይፈረድን ይብል ስለዚህ ትፍርዱ ሁሉ በክርስቶስ ይዝኸውን ማለት ስለዚህ ንሱ በስጋ ተገሊጹ ሁሉ ነገር ፈጽሙልና ሆይዱ ፍርድውን በየጎይታና በኢየሱስ ክርስቶስ ከም ንፍረድ ስለዚህ ጎይታና ኢየሱስ ክርስቶስ ፈራድን በር
ኣማላደ ይኮነን ንብለሉውን ንዝኢ ማለት እዩ ስለዚህ መጽሐፍ ቅዱሳዊ አስተምህሮ ይኮነን ዝወለተ ሓፍትና መጽሐፍ ቅዱሳዊ አስተምህሮ እዩ ምክንያቱ እቲ ነንዎ ዘለና ናይ መጽሐፍ ቅዱስ ቃል ስለ ዝኾነ ከምኡውን ኣብ ወንጌል ዮሐንስ ምዕራፍ 16 ካብ 25 ጀሚርና ንብብ ከለና እንታይ ይብል እዚ ብምስላ ነገርኩም ብዛዕባ ኣቦ ንዓኻትኩም ብጉሁድ ዝነገረላ እምበር ብምስላ ዘይነገረላ ግዜ ክትመጽእ እያ በታ መዓልቲ እቲኣ ብስመይ ክትልሙኑ ኢኹም ንስኻትኩም ኣነ ካብ ኣምላኽ ከም ዝመጻኹ ስለ ዝኣመንኩም ዘፍቀርኩምን ኣቦ ባዕሉ የፍቅረኩም ኣሎ እሞ ኣቦ ምእንታኹም ኣነ ዝልሙኖ ኣይብለኩምኒ ካብ ኣቦ ወፂኤ ናብ ዓለም መጻኹ ንዓለም ሓዲገ ድማ ናብ ኣቦ ይኸድ ኣለኹ ይብል ስለዚ ድሕሪ ደጊም ንኣቦ ምእንታኹም ዝልሙኖ ኣይብለኩምን ኣይልምንን ሕጂ ኣየማልድን ሕጂ ስለዚ በደሎም ኣይተውፅረሎም ኢሉ ምስ ባዕሉ ዝተዓረቀና እቲ ንሃና በደል ተሸኪሙ ኣብ ክንዳና ንሃና በደል ተሸኪሙ ናቱ ህይወት ይዋ ክንዳና ሞይቱ እቲ ናትና ሞት ንሱ ክሞተልና ከሎ እቲ ናቱ ህይወት ካሂውና ህያዋን ገይርና እዩ እታ ናይ ዓድቂ ስራሕ እታ ናይ ምምላድ ስራሕ ሽዑ ተዛዚሙ ድሕሪ ደጊም ፈራዲ ኣምላኽ እምበር ኣማላዲ ኣይኮነን ጎይታና ኢየሱስ ክርስቶስ ማለት እዩ ስለዚ ኣብ ኤፌሶን ምዕራፍ 5 ቁጥር 7 ኣይ ዝብል ንሱ ብዘመን ስጋ ከሎ ብብርቱ ዓብያትን ንብዓትን ነቲ ካብ ሞት ከድሕኖ ዝከኣሎ ጸሎት ምህለላን ኣቕረበ ብመዓዝ እቲ ብዘመነ ስጋ ከሎ ስለዚ ብዘመነ ስጋ ከሎ ኣብዚ ምድሪ ዝንዳሃለወ ንዓና ራእያ ክኸውን ስለዚ ፍጹም ሰብ ምዃኑ ስለዚ ብስጉኡ ይጽሊ ከም ዝነበረ ደኸመ ጠመይ ዝብል ዝተነገረሉ እግዚአብሔር ብዝተዋህዶ ስጋ ስለዚ ንሱ ብዘመነ ስጋ ከሎ ብብርቱ ዓብያትን ንብዓትን ነቲ ካብ ሞት ከድሕኖ ዝከኣሎ ጸሎት ምህለላን ኣቕረበ ይብል እዚ መዓዝ ብዘመነ ስጋ ድሕሪኡ ኸዘሎ ተልና ግን ከምኡ ኣይንገረሉን ማለት እዩ ኣብ ወንጌል ዮሐንስ ምዕራፍ 17 ካብ 4 ክሳብ 5 ዘሎ ቃል እንተንሚና ኣነ እቲ ክገብሮ ዝግበአኒ ግብሪ ፈጺመ ይብል ኣነ እቲ ክገብሮ ዝግበአኒ ግብሪ ፈጺመ ኣብ ምድሪ ኣኽበርኩኻ ዋ ኣቦይ ሕጂ ድማ በቲ ዓለም ከይተፈጠረት ኣባኻ ዝነበረኒ ክብሪ ኣኽብረኒ ይብል ስለዚ ጎይታና ኢየሱስ ክርስቶስ ካብ ድንግል ማርያም ክውለድ ከሎ ቅድሚ ዘይነበረ ይኮነን እቲ ዝነበረ እዩ ስለዚ ብስጋ ማርያም ተገሊጹ ደኣ እምበር ሽዑ ሓድሽ ዝተወለደ ይኮነን ስለዚ ናይ ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 1 ቁጥር 1 ጀሚርና ተንቢብና ቃል መጀመርታ ነበረ ይብል እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ መጀመርታ ኣምላኽ ነበረ ብኡ ኩሉ ኾነ ካብቱ ዝኾነ ዘበለ ድማ ብዘይብኡ ዝኾነ የለን ስለዚ ጎይታና መድሓኒትና ኢየሱስ ክርስቶስ ካብ ድንግል ማርያም ክውለድ ከሎ ዘይነበረ ይኮነ ነይሩ ስለዚ ንሱ ምስ ኣብን ምስ ወልድን ምስ ኣብን ምስ መንፈስ ቅዱስን ማዕረ ኣምላክነት ዘለዎ ስልጣን ዘለዎ ስለዚ ምቅድዳም ዘይብሉ ዝነበረ እዩ ካብ ድንግል ማርያም ክውለድ ከሎ ሓድሽ ኣይኮነን ስለዚ ብድንግል ማርያም ስጋ ተገለጸልና ስለዚ ናይ መጀመርያ ልደቱ ብዘየዶ ካብ ኣብ እዩ ምስ ኣብ ድማ ምቅድዳም የብሎምን ብስልጣን ብመለኮት ብኩሉ ማዕረ እዩ ማለት እዩ ስለዚ ካብ ባህሪ ኣብኡ ካብ ኣብ ተወሊዱ ንብል ማለት እዩ ስለዚ ድሕሪ 5500 ዘመን ድማኒ እዚ ቃል ተባሂሉ ዝንገረሉ ዝነበረ ጎይታና መድሓኒትና ኢየሱስ ክርስቶስ እቲ ቃል ንሱ ድማኒ ካብ ሰማይ ሰማያት ወሪዱ ንብል ስለዚ ዝነበረ እዩ ማለት ሓድሽ ኣይኮነን ስለዚ ቅድሚ ካብ ድንግል ማርያም ምውላዱ ኢየሱስ ክርስቶስ እንታይ ነይሩ ስልጣን ኣማላድ ነይሩ ፈራዲ ታይ ነይሩ ስለዚ ፈራዲ ነይሩ ኣምላክ ነይሩ ኣማላድ ይነበረ ስለዚ ኣማላድ ኢልና ንዛረበሉ መዓዝዩ ካብ ሰማይ ሰማያት ወሪዱ ካብ ዲና ቅድስት ማርያም ካብ ስጋ ስጋ ካብ ነፍሳ ነፍስ ወሲዱ ፍጹም ሰብ ፍጹም ኣምላክ ኮይኑ ብስጋ ኣብ ዝተገለጸሉ ኣብዚ ምድሪ ዛብ ዝነበረሉ ክስካብ ዕርጎት ዘሎ ናይ ምትዕራቕ ዘመን ፈጺሙ ክዓርግ ከሎ እንታይ ዝብል ዘሎ እዚ ኣነ እቲ ክገብሮ ዝግበአኒ ግብሪ ፈጺመ ኣብ ምድሪ ኣኽበርኩኻ ዋ ኣቦይ ሕጂ ድማ ቦቲ ዓለም ከይተፈጠረት ኣባኻ ዝነበረኒ ክብሪ ኣኽብረኒ ይብል ስለዚ ቅድሚ ዓለም ምፍጣራ ዝነበሮ ክብሪ እንታይ እዩ ኣማላድነት ኣይኮነን ኣማላድነት ኣይኮነን ስለዚ እታ ናይ ምልጃ ስራሕ ኣፍተን ኣብዛ ምድሪ እዚኣ ዝነበረለን ናይ 33 ዓመታት ጥራሕ እየን ድሕሪኡ እሱ ኣይንገረሉን ማለት እዩ እዚ መጽሐፍ ቅዱሳዊ ቃል እዩ ቅድሚ ዓለም ከም ዝነበረው ከምቲ ቅድም ዝነገርኩ ወንጌል ዮሐንስ
ኣብ ወንጌል ዮሐንስ ምዕራፍ 17 ቁጥሪ 24 እውን ወአቦይ ቅድሚ ምምስራት ዓለም ኣፍቂርካኒ ኢኻ ሞ ይብል። ስለዚ ቅድሚ ምምስራት ዓለም ዝነበረ እዩ ንሱ እሱ ፍጹም ኣምላኽ እዩ። ብዘይካ ንሱ ድማኒ ብዘይካ ንሱ ኣብዚ ምድሪ እዚ ዝረአ ይኹን ዘይረአ ብዘይካ ንሱ ዝተፈጠረ ነገር የለን። ፈጣሪ ዓለማት እዩ ጎይታና መድሓኒትና ኢየሱስ ክርስቶስ እዩ። ስለዚ ጎይታና ኢየሱስ ክርስቶስ ድሕሪ ዕርገት ዘሎ ኣማላዲ ተባሂሉ ኣይንገረሉን። ኣብ ወንጌል ዮሐንስ ምዕራፍ 17 ቁጥሪ 10 ተጀሚርና እስካብ 11 ተነሚርና እንታይ ዝብል ኩሉ ናተይ ናትካ እዩ ይብሎ። ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ፣ ኣነ እውን ኣብ ኣታተው ነበርኩ፣ ደጊምሲ ኣነ ኣብ ዓለም ኣይነብርን እየ፣ ንሳትም ግና ኣብ ዓለም ኣለው፣ ኣነ እውን ናባኻ ይመጽእ ኣለኹ ይብል። ስለዚ እቲ ናትካ ኩሉ ናተይ እዩ፣ እቲ ናተይ እውን ናትካ እዩ። ስለዚ ኢየሱስ ክርስቶስ ኣማላዲ እንድሕር ኢልናዮ ኣብ እውን ኣማላዲ እዩ ማለት። ምክንያቱ እቲ ናተይ ዘበለ ኩሉ ናትካ እዩ፣ እቲ ናትካ ዘበለ ናተይ ይብሎ ማለት። ስለዚ ኣብዚ ምፍልላይ ነገር የብሎም። ምክንያቱ ኣነን ኣብን ሓደ ኢና ስለዝብል። ስለዚ ጎይታና ኢየሱስ ክርስቶስ ኣማላዲ እንተልና ኣብ እውን ኣማላዲ እዩ ክንብል ኢና ማለት እዩ። ስለዚ እዚ ጌጋ እዩ። ስለዚ ጎይታና ኢየሱስ ክርስቶስ ድሕሪ ዕርገት ዘሎ ኣማላዲ ዝብል ኣይግለጽ። ስለዚ ካብ ምንታይ ዝመጽእ ትምህርቲ እዩ ንዝብል መጽሓፍ ቅዱሳዊ ኣስተምህሮ እዩ ማለት እዩ። ስለዚ ናይ መጨረሻ ጥቕስና ትኸውን ኣብ ራእየ ዮሐንስ ዘሎ ሃይለ ቃል ክንሪኢና። ስለዚ ንውሕ ዝበለ ንባብ ስለ ዝኾነ ናይ መጨረሻ እውን ብትዕግስቲ ክትዳመፁኒ ይደሊ ማለት እዩ። ስለዚ እዚ ነገር እዚ ታይና ዘለና ጎይታና ኢየሱስ ክርስቶስ ኣብዚ ምድሪ እዚ ኣብ ዝነበረሉ ዘመንን ድሕሪ ዕርገት ዘለዎን ሓደ ኣይኮነን። ስለዚ እዚ ብደንቢ ገይሩ ዘረጋግፀልና መጽሓፍ ቅዱስ ኣብ ንወሉ ግዜ ኣብ ራእየ ዮሐንስ ምዕራፍ 1 ካብ 9 ጀሚርና እስካብ መጨረሻ ነንብብ ኢና። እዚ እንታይ ዝብል ትርእሱ ክርስቶስ ብራእይ ከም ዝተገለጸ። ስለዚ እዚ ራእይ እዚ ዝረአዮ ድማኒ ቅዱስ ዮሐንስ እዩ። ቅዱስ ዮሐንስ ማለት ፍቅረ እዝጊ ዝተባሃለ ንጎይታና መድሓኒትና ኢየሱስ ክርስቶስ እስካብ መስቀል ዝተኸተለ ንድንግል ማርያም በዶነት ብሓደራ ዝተቐበለ እዩ። ካብ ኩሎም ሃዋርያት ፈሪሖም ክሃድሙ ከለዉ ንሱ ግን እስካብ መስቀል ዝተኸተለ። ስለዚ ራእይ ዮሐንስ ኢልና ነንቦ ኩሉ እውን ኣብ እስሪ ቤት እንዳሃለወ ብራእይ ዝረአዮ። ስለዚ ኣብዚ ራእይ እዚ ኢየሱስ ክርስቶስ ተራእይዎ ተገሊጽሉ። ስለዚ ቅዱስ ዮሐንስ ንጎይታና ኢየሱስ ክርስቶስ ብደንቢ ይፈልጦ እዩ። ኣብዚ ምድሪ እንዳሃለወ ይፈልጦ እዩ። ምስኡ ኣብ ዝወዓሎ እንዳወዓለ ኣብ ዝሓደሮ እንዳሓደረ እስካብ መስቀል ዝተኸተለ እዩ። ስለዚ ኢየሱስ ክርስቶስ ኣብዚ ምድሪ እዚ እንዳሃለወን ድሕሪ ዕርገትን ኣይኮነን ንዓይ ንዓኹምን ንቅዱስ ዮሐንስ እኳስ ሓደ ኣይኮነን። ከምዚ ኣብዚ ምድሪ ዝነበሮ ኣይኮነን ኣብ ሰማይ ድሕሪ ዕርገት ዘሎ ማለት እዩ። ስለዚ ኣማላዲ እንተነይሩ እዚ ዳሕራይ ድሕሪ ዕርገት ዘሎ ኣማላዲ ኣይኮነን። ስለዚ ብኸመይ መልክዕ ተገሊጽሉ ዝብል ኣብዚ ንርኢ ከለና ኣነ ኣብቲ ብኢየሱስ ዝረኸብናዮ መንግስቲ መዋረስትኹም ኣብ መከራኹም እውን ብትዕግስቲ ምጽናዕኹምን መኻፈልትኹም ዝኾንኩ ሓብኩም ዮሐንስ ምእንቲ ቃል እግዚአብሔር ምእንቲ ምስክር ኢየሱስን ኣብታ ፍጥሞ እትበሃል ደሴት እንተለኹ ብመዓልቲ ጎይታ ብመንፈስ ተመሲጠ ነበርኩ። ብድሕረይ ከዓ ከም ድምፂ መለከት ዝበለ ብርቱዕ ድምፂ ሰማዕኹ። ነዚ እትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ሰምሬንስን፣ ጴርጎሞንን፣ ቲያጥሮንን፣ ሰርዴስን፣ ፈላድፍልያን፣ ሎዶቅያን ዘለዋ 7 ኣብያተ ክርስቲያናት ስደዶ ድማ በለኒ። እዚ ዝብሎ ዘሎ ጎይታና ኢየሱስ ክርስቶስ ብራእይ ዝተገለጸሉ እዩ። መን ከም ዝተዛረበኒ ክርኢ ግልጽ በልኩ። ግልጽ ምስልኩ ድማ 7 ቆምቲ ናይ ወርቂ ቀንዴር ረኣኹ። ኣብ ማእኸለተን ቆምቲ ቀንዴራት ከዓ ክሳብ እግሩ ዝተኸደነ ብቅናት ወርቂ እውን ክሳብ ኣፍ ልቡ ዝተዓጠቐ ወዲ ሰብ ዝመስር ረኣኹ። ርእሱን ፀጉሩን ከም ጸምሪ ከም በረዱን ጻዕዳ ነበረ። ኣዒንቱ እውን ከም ሃልሃልታ ሓዊ ነበራ። ኣእጋሩ ኣብ እቶን ከም ዝረሰነ ዘንጸባረቕ ነሃስ ይመስላ ነበራ። ድምፁ እውን ከም ድምፂ ብዙሕ ማያት ነበረ። ብየማናይ ኢዱ 7 ከዋኽብቲ ነበሩ። ካብ ኣፉ እውን 2 ዝኣፉ በሊሕ ሰይፊ ይወፅእ ነበረ። ገጽ እውን ከምታ ብሓይሊ እትበርህ ፀሓይ ነበረ። ምስ ረኣኽዎ ከም ዝሞተ ሰብ ኮይነ ኣብ ትሕቲ እግሩ ወደቅኩ። የማነይቲ ኢዱ ኣብ ልዕለየ ኣንቢሩ ድማ ኣይትፍራሕ
تقدماين تدحرواين هياون أنا إيه مويتون نوركو إنه قعان زل عالم هياوية مفتح موتن سئلون علني مباركس تزرع خيو نزي زولون نتي دحرزي زخون نزلو صحاف نايتوم أبيمانة إيدي زرع خيم شوعات تخاوتن نا شوعات قومت كندلات المستر زيو تم شوعات تخاوتي نا شوعات أبيات كريستيانات ملأفت إيوم إتن شوعات قومت كنديل شوعات أبيات كريستيانات ين بلنيل سلازي أبزخ لما كزجبنا أبز بدنبي كنجنزو زجبنا قدس يوحنس مالت مسجويتنا إيس كريستوس أبز مدرزي أبز نورلو ساعات مسؤول زنبرة نا تدك مزمر كينو أبز وعلون دا وعلى أبز حضرون دا حضرة زستخطلو هاورياي سلازي قدمي أبز مدرزن دا هالوا قدس يوحنس نجويتنا إيس كريستوس أبز مدرزن دا هالوا ريئو وديقو يفلتن مسرعيو دميتي يفلتن إذا نوز زلوا استجلسه جالسو أجارو أداو زبل كم حوي حيمان كم تزاربني كري جلس بالكو جلس مسلكو دما شوعات قومتنا يوركي كندير رأخيبل أما أهل قومتو يلو بكنات وركي ونك سقاف لبو تعاطغ ود سبز مسر رأخ ورأسون تصغرن كم تمري كم برد سعدا نبرا عينتون كم حالات حاو نبرا زفرحي كوين ترى ومات زفرحي سلازي مسرعايو وديقو انت خوين وديقو أي فلتون سلازي أي فلتون كنل تكوناس بدن بي فلتو نجارجن أبز مدرزي إن ده الله قويتنا إيس كريستوس زرعيو تريتن ده حد زرع زلنا فتصوم أي راخبن مالتي سلازي أوزي نايسب سجا تواهيدو بدا كما مسؤولي ترايو ده حريقن كم أيقونا سلازي نخمو دم أيو مصر أيو كموت كوينو وديقو قويتنا إيس كريستوس ده سيسو تسا أي تفرحيلو زيتنا عنه سلازي قويتنا إيس كريستوس أفس مدرزي أبزنا ورا الزمن مسبع على تعريقنا مالدنا إلنا نأمن دحري إجن أملا ديكونن فراديو كماتس خلونا ملجا كونن زماتس حجي داقم كماتسي ممسؤول نسبلنا كماتس خلونا نفرديو سبات بمولهم أبز عالم زلو كموتان تسيئهم أبكد ميكسب سويهم سلازي حدا قواسا أباقيعين أتعلم كم زفلي حاد آننس أركن فلي دحري مسفلية زمالد سبيلا زتعرق سبيلا ذاتهم كفردهم زقبو كيدو أيفلتكمن ناب سيطانن تخطلتو ناب تدالو حاوي اتو يبلا مزفرديو نتم قدسان كأني عالم كي تفترت ناب تدالو لكم منجست أملاخ ورسو يلقاني نا منجست أملاخ يورسو إذا فردنبر من ملادي يكونن سلازن كله ببسرحو كم سرحو كفريو كمالسية يزبل نا كلنا سرحنا قبرنا أو إيدولو سلازي كلنا خاني بتي زنبرنا سرح أو كرمزقاق تطويلنا كنفردنا سلازي إحنا نسبة زلنا معلت من ملاد تكونه معلت فرديو اتزفرد كاني قويتنا إيسوس كريستوس سلازي إذا أستمهر زي مصحف قدس أو أستمهر أيو سلازي مصحف قدس أفتن قويتنا إيسوس كريستوس زنبر لن بسقاب زمدر زب زنبر أما لدنا أتعرقنا أيو سلازي عناون أرأي خونون كم يكنسل كم زقبنا كم يكنسلنا كم زقبنا نخمرنا ون أما لدو تعرق أيو سلازي تحريز اللجن أما لا تكونس فراد أيو وسوات لك زاهير ولا تدنقل ولا مسكره يغني